ኣብ ልዕሊኡ ኸዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንኡ ፈሪሆም ራዕራዕ በሉ ከም ዝሞቱን ኮኑ ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኺያው ቁዲ ተዓደጋ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተጠመታ ትገልቢጡ ረኣያ ናብ መቃብር ኣትየን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ ሰንበዳ ኸዓ ንሱ ድማ ኣይትሰንብዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ትደልያ ኣለኹን ተንሲኡ ኣብዝየሎን እታ ኣብኣ ዘንበርዎ ቦታ እንሃ ኪዳዳ ንደቀ መዛሙርቱን ንጴጥሮስን ናብ ገሊላ ክቅድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገረኦም እተን እዚ ንሐዋርያት ዝነገራ ድማ ማርያም በዓልቲ መግደላን ዮሐናን ማርያም ኣደ ያዕቆብን ምሳታተንውን ካልኦት ኣንስትን እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንዎንን ጴጥሮስን እቲ ሓደ ወዱ መዝሙርን ከዓ ወፁ ናብቲ መቃብር እውን ከዱ ክልቲኣቶም ብሓንሳእ ጎየዩ እሞ እቲ ሓደ ወዱ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑ እንተጠመተ ከዓ ኣብኡ መጋን ዝረአየ ግና ኣይኣተወን ሽዑ ስምዖን ጴጥሮስ ድሕሪኡ መጺኡ ናብቲ መቃብር ኣተወ ነቲ መጋን እውን ተነቢሩ ረአዮ እቲ ኣብ ርእሱ ዝነበረ ማዕረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋን ኣይነበረን ሽዑ እቲ ቅድም ናብ መቃብር ዝመጽእ ካልእ ወዲ መዝሙር ድማ ኣተወ ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓሉን ነበሩ እሞ ርእዩ ኣመነ ሽዑ እቶም ደቀ መዛሙርትን ኣብ ቤቶም ተመልሱ